ባና፣ ባና፣ ባና። ሓዳሽ ተኸታታሊት ድራማ ግድል። ዝልዎ ትርኢት እዩ ገጢሙኒ እኒሀ። በይንኺ ግዲ ኢኺ። እዋ፣ ኩሎም ናብ ወፍሪ ወፊሮም። ዓረ እንዴ እንተጎዲኤ። ኣንቱም ዓርከይ፣ እንታይ ትገብሩ እዚ? እዚኣ ሙላቕ ዛብያ እያ። ሙላቕ ዛብያ ክትብል? ንሱር ብኸመይ ክትብሊ ኢኺ ተገሚኺ? ኣይንላቐቕን። መኻልፍ እዩ። ከመይ ከም ዝጠመትካየን ቆርሐናኻ። የለን፣ የለን። ኣብ ሰጣሕ ጎልጎሎ ተኸዊሉና። ንኣስታት ፍርቂ ክፍለ ዘመን ንድሕሪት ምልስ ኢላ፣ ባህልን ትውፊትን ስንቅር ተርእዮታት ሓዚላ፣ ረጽሚ ፍቕርን ሓይልን እተንጸባርቕ። እዚኣ ርኣያ ሰሚዖማ ማለት ይሕው፣ ንኽትግምቶ እኳ ዘስክፍ። ሰናይ መዓልቲ ይኹን። ደሕና እተዋ። ወይ ጉድ! እንታይ እዩ እዚ ኹሉ? ተመርዖ፣ ባዕለይ ከኣ ንዕልቲ ኮይነ ክሕጽነካ እየ። እታ ጸባብ መንገዲ ጻጸ። ሒዘኪ። ብኣ ንታሕቲ ደኣ እሞ ምሕላፍ ሰይጣን እንድያ። ዋይ! እንታይ ንታሕቲ ኣውሪዱካ እዩ? ብጎልሕ ጸ ተቐኒትካ። እተን ሰለስተ ዳዕሮ። ንዕማ ናብዚ። ኣንታ ናበይ ኢልካኒ? ናብዚ። ናበይ ኢልካኒ? ግደፍ። መጸኒ። ርኣያ እስቲ። ኣማዕድወማ። ስቕ ኢሉስ ድረፊ፣ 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 ድረፊ ይመጸኒ ኣሎ። እንታይ ዝብል ደርፊ ኢኸ ዝድረፍ ዘሎ? ሰብ ዶ ንዒካየ፣ ልበ ኣርቂካ፣ ሽኩናይ ከመዓልካ። ዋይ። መዓልቲ ክተጸበይ፣ ደሓን። ካብኣ እኮ ንስኹም ገዲድኩምኒ፣ ካብኣ ንስኹም ገዲድኩም። ዘንጊዐ። እዋይ፣ እዋይ፣ እዋይ ጓለይ። ኣብዚ ኣንጠልጣሊ ቤተሰባዊ ድራማ ስፖንሰር ብምግባር ግልጋሎቶም ኮነ ፍርያቶም ብስፍሓት ከፋልጡ ብኽብሪ ንዕድም። ደሓን ወዓሉ ኢልና ተሰናበትናዮምሲ ክንምለሶም ኣንታ። ሰኣን ደሓን ወዓል ዶ ኣብ ዘረባ ክንውዕል? ግድል። ባና።